በስመ አብ ወወልድ ወመንፈስ ቅዱስ አሃዱ አምላክ። ናይ ክርስቶስ ቤተሰብ ዝኾንኩም ፍቁራት ህዝበ ክርስቲያን ኣፍቀርቲ ኣዴና ቅድስተ ቅዱሳን ቅድስት ድንግል ማርያም ብማላድነታን ብተራዳእነታን እተኣምኑን እትምህፀኑን ደቂ ዓዶም ንቅዱሳን ዝኾንኩም ኣቦታተይ ካህናት፣ ናይ ምስጢር ተላእክቲ ኣሕዋተይ ዲያቆናት፣ መዘምራን መዘምራት፣ ኣቦታት ኣዴታት፣ መንእሰያት፣ እግዚኣብሔር ኣምላኽ ደፍቅረኩም ህፃናት፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ልዑል እግዚኣብሔር ኣምላኽና ነዛ ሰዓት እዚኣ ነዛ ግዜ እዚኣ ባሪኹን ቀዲሱን ብሰላም ብፍቕሪ ብጥዕና ስለ ዘብፅሐና ክብርን ምስጋናን ኣምልኾን ስግደትን ንዑ ይግባእ። ባርከስ ከም ፍቓድ እግዚኣብሔር ኣምላኽና ንሎም መዓንቲ ሒዘልኩም ቀሪበ ዘለኹ ብዛዕባ እርገታ ለማርያም ብዝብል ኣርእስቲ ኣብ ናይ እመቤታችን ቅድስተ ቅዱሳን ቅድስቲ ድንግል ማርያም እርገት ወይ እውን ኣብዚ ዝተቀደሰ ክቡር በዓል ንዝተፈፀሙ ናይ እግዚኣብሔር ኣምላኽ ድንቂ ድንቂ ዝኾኑ ተኣምራት ክንዛረብ ኢና። ብመጀመርታ ልዑል እግዚኣብሔር ኣምላኽና ሱባኤና ብሰላም ኣጀሚሩ ሰላም ስለ ዘፈፀመና ክብርን ምስጋናን ኣምልኾን ስግደትን ንልዑል እግዚኣብሔር ኣምላኽ ይብፅሓዮ። እምበኣርከስ በዚ ዕለት እዚ ዕለት 16 ብዙሕ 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 ናይ እግዚኣብሔር ኣምላኽ ኣደነቕቲ ዝኾኑ ተኣምራት ንሓዋርያት ሚስጢሩ ገሊፁሎም እግዚኣብሔር ኣምላኽ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዙሕ ብዙሕ ዝኾነ ተኣምራት ገይሩ እዩ። ስለዚ ንታሪኹ ካብ መጀመርታ ጅምር ኣቢልና ኣብ ዕለት 16 እንታይ ዓይነት ዘደንቕ ተኣምራት ከም ተፈፀመ ሓቢርና ክንርኢና ነዚ ከዓ ንበረከት ክኾነና ናይ መቤታችን ናይ ሃዋርያት ናይ እግዚኣብሔር ኣምላኽ ምሕረት ምሳና ንክህሉን ነዚ በዓል እዚ ክነክብር እንከለና እውን ኣብ ሂወትና ክንዝክሮምን ክንጥቀመሎምን ዝግበአና ኣገደስቲ ዝኾኑ ነጥብታት ከም ፍቓድ እግዚኣብሔር ኣምላኽ እናረኣና ክንከይድና። ስለዚ ኣብ ማእኸልና መስፍን ሰላም ዝኾነ ክርስቶስ ኣምላኽና ተረኺቡ ነዚ ፕሮግራም ዝክባርኸድና ቅዱስ ፍቓዱ ይኹን። ብምቕፃል ብስም ስላሴ ኣሚነ ናብቲ ናይ ሎም መዓንቲ ፕሮግራም ክንኣቱ ኢና። ሃራይ ፅቡቅ፣ በዚ ዕለት እዚ ብመጀመርታ ሰለስተ ዓበይቲ በዓላት ይኽበሩ። እቲ መጀመርታ እርገታ ለማርያም ወይ እውን ፍልሰተ ስጋሃ ናይ እመቤታችን ቅድስተ ቅዱሳን ቅድስቲ ድንግል ማርያም ክቡር በዓል እዩ። ብካልኣይ ከዓ ፍልሰተ ስጋሁ ለቅዱስ ጊዮርጊስ እምሃገረ ፋርስ ውስተ ሃገሩ ልዳ። ቅዱስ ጊዮርጊስ ናቱ ቅዱስ ስጋ ካብ ፋርስ ናብ ሃገሩ ልዳ ዝፈለሰሉ ወይ እውን ዝተጓዓዘሉ ዝኸደሉ ዕለት እዩ። ብሳልሳይ ከዓ ሰማይት ጊጋር ናይ ሶርያ መስፍን ሰማዕትነት ዝተቐበለሉ እዩ። ሰማዕት ጊጋር ጎይታናን ኣምላኽናን መድሓናን ኢየሱስ ክርስቶስ ብህፃንነቱ እንከሎ ሄሮድስ ክቐትሎም ዝደለየ እመቤታችን ሒዛቶ ናብ ግብፂ ብትስደደሉ ዝነበረት እዋን ኣብ ሶርያ ኣብ ደብረ ሊባኖስ የዕሪፎም ነይሮም። ኣብኡ ዕሪፎም ከለዉ ካብ ብዙሕ ነገራት ዝከላኸለሎም ዝነበረ እዚ መስፍን እዩ። መስፍን ጊጋር ካብ ብዙሕ ፈተናታት ይከላኸለሎም ነይሩ። ኣብ ሊባኖስ ከም ዘለዉ ሄሮድስ ምስ ሰምዐ ከዓ ሰራዊቱ ኣልኢኹ ንጎይታን ንመቤታችንን ንዮሴፍን ንሰሎሜን ምስኣኖም ነዚ ከዓ ዝተሓባበሮም መስፍን ጊጋር ምዃኑ ምስ ፈለጠ ንጊጋር ሒዙ ስጉኡ ከታቲፉ ብሰማዕትነት ከም ዝቐተሎ ወይ እውን ብሰማዕትነት ብስም ጎይታናን ኣምላኽናን መድሓናን ኢየሱስ ክርስቶስ ሰማዕትነት ዝተቐበለሉ መዓልቲ እሞ በረከት ናይ መቤታችን በረከት ናይ ቅዱስ ጊዮርጊስ ሊቀ ሰማይት በረከት ናይ ሰማይት ጊጋር ምስ ጎላሕና ህዝበ ክርስቲያን ይኹን። ብምቕፃል እግዚኣብሔር ኣምላኽ ብዕለት 16 ነሃሰ እንታይን እንታይን ኣደናቕቲ ተኣምራት ይገይሩን ዝብል እስከ ሓቢርና ንረአ። ብመጀመርታ እቲ ታሪክ እቲ ጥሪ ሃዋርያት ንእመቤታችን ክቐብሮ ኣብ ዝኸድሉ እዋን ከምቲ ኣብ ዝሓለፈ ትምህርቲ ዝተምሃርናዮ ኣይሁድ ብቕንዓት ተላዒሎም
እታ ፊንያ ብምስዳድ ዕግርግር ፈጢሮም ናይ እመቤታችን ስርዓተ ቀብራ ፋሕ ብትን ከም ዝኣትዎ ገይሮም እዮም። በዚ ምክንያት እዚ ከዓ ጎይታ ዓለም ኢየሱስ ክርስቶስ ንናይ እመቤታችን ቅድስት ድንግል ማርያም ቅዱስ ስጋኣ ወሲዱ ኣብ ገነት ኣብ ትሕቲ እፀ ሂወት ኣቐሚጥዎ ነይሩ። ብከምዚ ምክንያት ከዓ ሓዋርያት ዘውትር ብንብዓት ተሰንዮም ንጎይታ ይልምንዎ ነይሮም። ናበይ ከይዱ ናይ እመቤታችን ናይ ቅድስቲ ኣዴኻ ስጋኣ ከይቀበርናያስ ናበይ ከይዱ ብምባል ይልምንዎ ነይሮም። ኣብ ከምዚ ኩነታት እንከለዎ እውን ኣብ ኣዓዶም ወይ እውን ኣብ ሃሃገረ ስብከቶም ኣብ ዓለም ኪዱ ፍሩዎ መሃሩ ኢልዎም ነይሩ። ከድኩም ንዓለም ስበኽዋ ኢልዎም ስለ ዝነበረ ኣብ ሃገረ ስብከቶም ኣብ ዝተፈላለየ ማእዝን ናይ ዓለም ከይዶም ሰብኩ ነይሮም እዮም። ግን ኣብ መንጎ ነዚ ናይ እመቤታችን ናይ ቅዱስ ስጋኣ ነገር ግን ኩል ግዜ ምልክት ሕቶ እዩ ነይሩ ንዖም። ስለዚ ብከምዚ ኣጋጣሚ ወንጌላዊ ቅዱስ ዮሃንስ ኣብ እስያ እንዳመሃረ ከሎ ኣብ ነሐሴ 16 ተላን ደስታን ናብ ዘለዎ ገነት ብመንፈስ ቅዱስ ተወስደ። ኣብ እስያ እንዳመሃረ ከሎ ቅዱስ ዮሃንስ ብመንፈስ ቅዱስ ናብ ተድላን ሓጎስን ዘለዋ ገነት እግዚኣብሔር ኣምላኽ ወይ እውን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብመንፈስ ቅዱስ ፀዊዑ ናብ ገነት ኣምፆ። ናብ ገነት ምስ ከደ ቅዱስ ዮሃንስ ንጎይታ ኣብ ናይ ኣዲኡ ቅዱስ ስጋ ኣብ ዘለዎ ኣብ ትሕቲ እፀ ሂወት ዘሎ መቃብር ኮፍ ኢሉ ረአዩ። ኣብ ገነት ንጎይታናን ኣምላኽናን መድሓናን ኢየሱስ ክርስቶስ ርእይዎ ማለት እዩ። እዚ ክርስቶስ ኣምላኽና ሓደ ተኣምር ንሃዋርያት ክግልፀሎም ስለ ዝደልየ ንቅዱስ ዮሃንስ እንታይ ገይርዎ ናብ ገነት ኣምፂዎ። ብድሕሪ እዚ ጎይታ ከዓ ን7 ሊቃነ መላእክት ፀዊዑ ካብ ኣብ ትሕቲ እፀ ሂወት ዘሎ መቃብር ንናይ ኣዲዩ ቅዱስ ስጋ ከውፅእዎ ኣዘዞም። ንሳቶም ከዓ ንናይ ንፅህቲ ኣዲዩ ስጋ ንኸተውፅእ ጎይታ ኣዚዙ ኩሎ ብምባል ነታ መቃብርተ እያ ኣዚዞማ። ብድሕሪ እዚ ብተኣምር ካብቲ መቃብርቲ ናይ እመቤታችን ቅዱስ ስጋኣ ወፀ። ብድሕሪኡ ጎይታ ከምዚ ምባል ተዛሪቡ፣ ዝተፈተኺ ኣደይ ወላዲተይ ናብ ናይ ዘለኣለም መንግስተ ሰማያት መታን ከስግረኪ ንዒ ናባይ ብምባል ፀዊዕዋ። ኣብዚ ግዜ እዚ ኣብ ገነት ዘለው እፅዋት ካብቲ ዝተፈፀመ ዓበይቲ ተኣምራት ኣብ ገነት ዘለው እፅዋት ንክብሪ ወላዲት ኣምላኽ ብምልኦም ኣብኡ ዘለው እፅዋት ሰጊዶም መላእክትን ሊቃነ መላእክትን ጻድቃንን ሰማይታትን እንዳሰገዱላ ፈጺሞም እንዳመስገንዋ ጎይታ ናብ መንግስተ ሰማያት ታገይርዋ ኣእሪግዋ። ኣብዚ ግዜ እዚ ቅዱስ ዳዊት ብበገና እታ ንግስቲ ጽሩይ ወርቂ ተሰሊማ ኣብ የማንካ ትቀውም ብምባል ኣብ መዝሙር ዳዊት ኣቐዲሙ ብትንቢት ደስፈሮ መዝሙር 45 ፍቕዲ 9 ኣቐዲሙ ብትንቢት ንዝተዛረቦ ቃል እንዳዘመረ ንመቤታችን ናብ መንግስተ ሰማያት ኣፋንዮማ። ቅዱስ ዳዊት በገንኡ ሒዙ እናዘመረ ጻድቃን ሰማይታት ኩሎም ንመቤታችን እናመስገኑ እፅዋት ከይተረፉ ንመቤታችን እናመስገንዋ ክርስቶስ ኣምላኽና ንወላዲታ ኣምላኽ ወይ እውን ንወላዲቱ ኣብ ናይ ችሩቤል ሰረገላ ኣቐሚጡ ኣብ የማኑ ኮፍ ከም ትብል ገይርዋ ማለት እዩ። ኣብ መንግስተ ሰማያት ብክብሪ ብዓብይ ክብሪ ኣብ የማኑ ኮፍ ኢላ ማለት እዩ። ነዚ ኩሉ መንፈሳዊ ዝኾነ ጥበብ፣ ነዚ ኩሉ ተኣምራት፣ ነዚ ኩሉ ናይ እግዚኣብሔር ኣምላኽ ስራሕ ቅዱስ ዮሃንስ ብተመስጦ ኣብ ገነት ኣብ ማእኸል ቅዱሳን ተረኺቡ፣ ኣብ ማእኸል ሰማእታት ተረኺቡ፣ ኣብ ማእኸል በዓል ቅዱስ ዳዊት ተረኺቡ ክርስቶስ ብዝፈቀደሉ መሰረት ነዚ ኩሉ ተኣምራት ርእዩ። ስለዚ ቅዱስ ዮሃንስ ነዚ ምስ ረአየ ንጎይታናን ኣምላኽናን መድሕናን ኢየሱስ ክርስቶስ ናይ ኣምልኮ ስግደት ሰጊዱሉ። ንወላዲት ኣምላኽ ንቅድስተ ቅዱሳን ቅድስት ድንግል ማርያም ናይ ጸጋ ስግደት ሰጊዱላ። በረኸታ ተቐቢሉ ነዚ ኣዝዩ ዘደንቕ ተኣምር ርእዩ ናብ ምድሪ ብፍቓድ ጎይታናን ኣምላኽናን መድሕናን ኢየሱስ ክርስቶስ ካብ ሰማይ ናብ ምድሪ ተመሊሱ። ብድሕሪ ምምላሱ ዮሃንስ ወንጌላዊ ሃዋርያት ከም ቀደም እሱ ቅድሚ ነዚ ተኣምር እዚ ምርኣዩ እሱ እውን ተኪዙ ይሓዝን ነይሩ እዩ። ልክዕ ንሳቶም እውን ከምቲ እሱ ኣቐዲሙ ተኪዝዎ ዝነበረ ንናይ ወላዲተ ኣምላክ ቅዱስ ስጋኣ ካባቶም ብምስዋሩ ፈፂሞም ሓዚኖምን ተኪዞምን ብዛዕባ እዚ መልሲ ስኢኖም እንደገና ክጭነቁ እንከለዉ ረኸቦም። ብድሕሪ ንሱ ነቲ ዝረኣዮ እግዚኣብሔር ዝገለፀሉ ነገራት ኩሉ ንዝረኣዮን ንዝሰምዖን ዓብዪ ምስጢር
ቅዱስ ስጋኣ ዘለዎ ቦታ ኣብ ሰማያት ምዃኑ ነገሮም። ከምዚ ኢሉ ምስ ነገሮም ሃዋርያት ከዓ ዮሃንስ ንዝረኣዮ በረኸት ብዘይምርኣዮም ኣዝዮም ብሓዘን ተከዙ። ንሕና በዲልና ኢና ማለት እዩ። ንዮሃንስ ጥራሕ ተገሊጹሉ እግዚኣብሔር ኣምላኽ ንሕና ዝበደልናዮ በደል ኣሎ እዩ ብምባል ተኪዞም። ዝበዝሐ እዋን ነገራት ብከምዚ ዓይነት መገዲ ክፍጠሩ እንከሎ ኩሉ ግዜ በደልና ክንዝክር፣ ሓጢኣትና ክንዝክር፣ ዘጉደልናዮ ነገር፣ ንእግዚኣብሔር ዘቀየምናዮ ነገር ክህሉ ከም ዝኽእል ከነስተውዕል ከም ዝግብአና ይምህረና ማለት እዩ። ነዚ ምስ ረኣየ ጎይታናን ኣምላኽናን መድሃኒናን ኢየሱስ ክርስቶስ ተገሊጹ ሰላም ለክሙ ኦ ውልደ ሰላም ለምንቲ ትተክዙ በእንተ ስጋሃ ለእምየ። ብዛዕባ ኣቱም ናይ ሰላም ውሉድ ድኾንኩም ንምንታይ ትትክዙ ኣለኹም? ብዛዕባ ቅዱስ ስጋ ናይ ወላዲተይ ንምንታይ ትትክዙ ኣለኹም? እንሆ ኣነ ስጋኣ ከርእየኩም እየ ደስ እውን ይበልኩም ብምባል ተዛሪብዎም ካብኣቶም እንታይ ገበረ? ተሰወረ ኣለና ማለት እዩ። ርኢኹም ኣለኹም ብንብዓት እንፅልዮ ጸሎት ብክፉት ልቢ ብንጽህና ሓጢኣትካ ብምእማን ጌጋካ ብምእማን ንእግዚኣብሔር ኣምላኽ ወይ እውን ናብ እግዚኣብሔር ኣምላኽ እነቕርቦ ጸሎት ኩሉ ግዜ መልሲ ሒዙ እዩ ዝመጽእ። ኣብ ልብና ክፍኣት ሒዝና፣ ኣብ ልብና ቂም ሒዝና፣ ከይተነሳሕና፣ ከይቆረብና፣ ብፍቓድ እግዚኣብሔር ኣምላኽ ከይተመላለስና እንፅልዮ ጸሎት እግዚኣብሔር ብምሕረቱ ክሰምዐና ይኽእል እዩ። ግን መልሲ ሒዙልና ንክመፅእ ኣዝዩ ኣፀጋሚ ኸውን ማለት እዩ። ሃዋርያት ከዓ ብንጽህና ንእግዚኣብሔር እናገልገሉ ክገብርዎ ዝግብኦም ነገራት እናገበሩ ንክርስቶስ ለሚኖ ሞ ንሱ ከዓ ተገሊጹ ከርእየኩም እየ ኢልዎም ማለት እዩ። ብድሕሪ እዚ ጎይታ ነዛ ናይ ተስፋ ቃል እዚ ኣተዛሪቦዎም ምስ ከደ እዚ ዕለት 16 ነሓሰ እዩ ዝኸውን ዘሎ። ዮሃንስ በዛ ዕለት እዚኣ ንናይ ወላዲተ ኣምላክ ቅዱስ ስጋ ርእዩ እዩ፣ ነዚ ምስጢር እዚ ርእዩ እዩ። ስለዚ ክርስቶስ እውን ተስፋ ካብ ሃበና ብምባል ንዓመታ ክንፀወም ኣለና ኢሎም ቃል ኣትዮም ምስ ነብሶም። ብድሕሪ እዚ ድሕሪ ሓደ ዓመት ባሕቲ ነሓሰ ቅዱስ ዮሃንስ ኣቐዲሙ ከም ዝረአየ ገሊፅና ኣለና። ነዚ ዘኪሩ ንሃዋርያት እንታይ ኢልዎም? ንኣዶ ጎይታ ኣብ የማን ኣምላኽ ተቐሚጣ ከም ዘላ መታን ክንርእያ ብኣ እውን ደስ መታን ክብለና ንዑ ንጎይታ ዓለም ኢየሱስ ወይ እውን ክርስቶስ ኣምላኽና ብፍጹም ንብዓትን ጸሎትን ተሰኒና ነዘን ክልተ ሱባኤ ብጸሎት ተጸሚድና ንለምኖ በሎም። ሪኢኹም ኣለኹም ነሓሴ ዕለት ሓደ ጀሚርና ክሳብ 16 ክልተ ሱባኤ እዩ። ሓደ ሱባኤ 7 መዓልቲ እዩ፣ ክልተ ሱባኤ 14 መዓልቲ እዩ። ስለዚ ንክልተ ሱባኤ ክርስቶስ ኣምላኽና ብጾምን ጸሎትን ተሰኒና ንእግዚኣብሔር ኣምላኽ ንለምኖ ኢሉ ኣዘኻኺርዎ። ብድሕሪ እዚ ከምቲ ቅዱስ ዮሃንስ ዝበሎ ኩሎም ሃዋርያት ተኣኪቦም ሱባኤያት እዮም። ልክ ኣብ መበል 16 መዓልቲ ጎይታ ዓለም ኢየሱስ ክርስቶስ ንኩሎም ሃዋርያት ናብኣቶም ተገሊጹ ንብምሉኦም ናብ ሰማያት ሒዝዎም ኣሪጉ። ብድሕሪ እዚ ብዓብይ ክብርን ነፍሳን ስጋኣን ተዋሃሂዱ ንመቤታችን ኣብ የማን ወዳ ኮፍ ኢላ እንከላ ሪኦም ኣለኹም ጸሎቶም ሰሚዑ ድሕር ሓደ ዓመት ሱባኤ ምስ ኣተዉ ዕለት 16 ነሓሰ ክርስቶስ ኣምላኽና ንኩሎም ሓዋርያት ናብ ሰማያት ወሲዱ እመቤታችን ቅድስት ድንግል ማርያም ስጋኣን ነፍሳን ተዋሃሂዱ ኣብ የማኑ ኮፍ ኢላ ብዓብይ ግርማን ትርኢትን ከምቲ ዳዊት ዝበሎ ብወርቂ ኦፌር ተሰሊማ እታ ንግስቲ ብየማንካ ደው ትብል ኣብ የማንካ ኣላ ኢሉ ከም ዝተነበየ ኩሉ ነዚ ትንቢት እዚ ብብለይን ዓይኖም ርኦም ማለት እዩ። ነዚ ምስ ረኣዩ ኣዝዮም ተሓጊሶም ወላዲት ኣምላክ ከዓ ኣእዳዋ ዘርጊሓ ንነፍሲ ወከፎም ባረኸቶም ብልቦም እውን ኣዝዮም ተሓጎሱ ይብለና ማለት እዩ። እዚ ሚስጢር እዚ ዕለት 16 እዮም ርኦም ሃዋርያት። ነዚ ሚስጢር እዚ ንክንርኢ እዚ ሚስጢር እዚ ንክንርኢና ሱባኤና ኣቱ ምንም እኳ ስጋውያንን ሓጢአተኛታትን ስለ ዝኮና ናይዚ በረኸት እዚ ንክንሳተፍ ሓጢአትና ይጋርደና እዩ። ካባይ ጀሚርካ ብዙሓት እግዚኣብሄር ዝፈቐደሎም ሰባት ግና ብዝተፈላለየ ኣጋጣሚ ሱባኤ ኣብ ዝኣትውሉ ግዜ እንተ ብህልሚ እንተ ብራእይ እግዚኣብሄር ኣምላኽ ነዚ ሚስጢር እዚ ንብዙሓት ኣቦታት ኣዴታት ንብዙሓት መንእሰያት ከይተረፈ
እዚ ምስጢሪ እዚ እንታይ ገይሩሎም ይገልፀሎም። ስለዚ ንሓዋርያት ከም ዝገለፀሎም ኩሉ ንዓና እውን ክገልፀልና ንእግዚኣብሔር ብንስሓ ተሓፂምና ብቅዱስ ስግኡን ብክቡር ደሙን ተሓቲምና ክልምኖ ግበአና። ከምቲ ወላዲት ኣምላኽ ኢላ ዘርጊሓ ንሓዋርያት ዝባረኸቶ ንዓና እውን እንታይ ትግበረና ትባርኸና። ብድሕር እዚ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣብ ዝተቀደሰ ስጉኡን ክቡር ደሙን ቅዳሴ ሰሪዑ ማለት እዩ። ስለዚ ንሱ ሰራኣይ ካህን ኮይኑ ቅዱስ እስጢፋኖስ ኣብ ማእኸሎምን ተረኺቡ ሊቀ ቀዳሜ ሰማይት ማለት እዩ። ከምኡ ውን ቅዱስ ዮሃንስ እውን ቁሙ በፍርሃት ብፍርሃት ቁሙ ብምባል ዓው ዝበለ ድምፂ ቃል ኣስሚዑ። ብድሕሪኡ ኩሎም ሃዋርያትን ኣብ ዙርያ እቲ መሰዊዒ ብፍርሓት ከቢቦም ቆሙ። ኣብዚ ግዜ እዚ ቅድሚ ሕጂ ኮይኑ ዘይፈልጥ ዓብይ ሓጎስ ኮይኑ ቅድሚ ሕጂ ኮይኑ ዘይፈልጥ ዓብይ ሓጎስ ጎይታናን ኣምላኽናን መድሓናን ኢየሱስ ክርስቶስ ቅድም ንሃዋርያት ኣብ ቤት ኣልዓዛር እዩ ስጉኡን ደሙን ፈቲቱ እዚ ስጋዩ ኢሉ ህብስቲ እዚ ደመዩ ብምባል እውን ወይኒ ኣስጢዎም ነይሩ እዩ። እዚ ኣብ ምድሪ ኣብ ቤት ኣልዓዛር ዝፈፀመሎም ስርዓት እዩ። ካብኡ ብዝበለፀ ካብኡ ብዝዓበየ ብዓብዪ ትርኢትን ግርማን ብመለኮታዊ ግርምኡ ብኣምላኽነቱ ብቅዱስነቱ ብህያውነቱ እሞ ከዓ ኣብ መንግስተ ሰማያት ፀልማት ዘይብሉ ኣዝዩ ድሙቕ ብርሃን ኣብ ዘለዎ ኣዝዩ ግርማ ናይ እግዚኣብሔር ኣምላኽ ኣብ ዘለዎ ቦታ ቅዳሴ ሰሪዕሎም ብከምዚ መገዲ ዓብይ ሓጎስ ኮነ ማለት እዩ። እዚ ግዜ እቲ ጎይታውን ስርዓተ ቅዳሴ ምስ ፈፀመ ስጉኡን ደሙን ኣቐበሎም። በዓሉ መስዋዕቲ ኮይኑ በዓሉ ከዓ ሰዋዒ ኮይኑ ማለት እዩ። በዓሉ ከዓ ወሃቢ ኮይኑ ሪኦም ኣሎ ነቲ ናቱ ስጋ በዓሉ ፈታቲ በዓሉ ከዓ ወሃቢ ኮይኑ ንሃዋርያት ስርዓተ ቅዳሴ ሰሪዑ ቅዱስ ስጉኡን ክቡር ደሙን እንታይ ገበሮም ኣቐቢልዎም። ድሕርዚ ጎይታ ነዲኡ ወላዲቱ ኣብ ሰረገላ ችሩቤልን ሱራፌልን ተቐሚጣ ክትዓርግ ከላ ከምዚ ኢልዋ ኣዝዝዮሙ ለውሉድቺ ሃዋርያት ከመይ ይስብኩ ውስጥ ዓለም ተስካረ እርገትቺ በዛቲ ዕለት ንሃዋርያት ደቂኸይ ከምዚ ኢልክ ኣዝዝዮም ኢልዋ ኣብ ኩሉ ዓለም ከይዶም ብዛዕባ ነቲ ናትኪ ናይ እርገትኪ ነገር ናብ ኩሉ ዓለም ከይዶም ንክሰብኩ እንታይ ግበርዮም ኣዝዝዮም ኢልዋ ማለት እዩ። እዚ ፍቓድ እግዚኣብሔር ኣምላኽ እዩ። ንገርዮም ንደቅኺ ሓብርዮም ንደቅኺ ብምባል ተዛሪብዋ። ስለዚ ተስካርኪ ዝገበረ በዛ ዕለት እዚኣ ከዓ ስጋይ ዝበልዐ ደመይ እውን ዝሰተየ ሓጢኣቱ ክድምስሰሉ እየ ኢልዋ ማለት እዩ። ንናይ ሲኦል እሳት ከቶ ኣይርያን እዩ። ተስካርኪ ዝገብርን በዛ ዕለት እዚኣ ብስምኪ ንድኻታት ዝምፅኡትን ናተይ ምሕረት ክትረኽቦያ እዛ ዕለት ኣብ በዛ ዕለት እዚኣ ስጋኺ ዝዓረገትላ ዕለት ስለ ዝኾነት ብምባል እዚ ቃል ኪዳን እዚ ደጊሙ ንእመቤታችን ወይ እውን ነዲኡ ንቅድስተ ቅዱሳን ቅድስቲ ድንግል ማርያም ሂብዋ ማለት እዩ። ሪኢኹም ኣለኹም ቅዱስ ዮሃንስ ኣብ ቀዳማይ ዮሃንስ ምዕራፍ ሓደ እንታይ ይብል? ንሕና ሲ ብእዝንና ዝሰማዕናዮ ብዓይነትና ዝረአናዮ ብእዳውና ዝረምሰስናዮ ቃል ሓቂ ንሰብከልኩም ኣሎና ብምባል ዝፀሓፎ ትንቢት ለካ ነዚ እዩ፣ ዝፀሓፎ መልእኽቲ ለካ ነዚ እዩ። ሃዋርያዊ ቅዱስ ዮሃንስ ናይ እመቤታችን ዕርገት ለካ ርኢ እዩ። ናይ እመቤታችን ዕርገታ ናይ ወላዲት ኣምላኽ ኣብ ሰማይ ምህላዋ፣ ኣብ የማን ኣምላኽ ኮፍ ምባላ፣ ኣብ የማን ኣምላኽ ምቋማ፣ ብወርቂ ኦፌር ተሰሊማ ከምቲ ዳዊት ዝበሎ ኣብ የማን ኣምላኽ ምህላዋ፣ ስጋኣ በስቢሱ ከምዘይጠፍአ ለካ ስለ ዝረኣዮ ብዓይንትና ዝረኣናዮ ቃል ሓቂ ንሰብከልኩም ኣለና ኢሉ ሃዋርያዊ ቅዱስ ዮሃንስ ብዒንቱ ርእዩ በእዛን እውን ሰሚዑ። እዚ ስለ ዝኾነ እዩ ቅድስቲ ኦርቶዶክስ ተዋህዶ ሃይማኖትና ናይ ሃዋርያት እምነት፣ ናይ ሃዋርያት ስብከት፣ ናይ ሃዋርያት ወንጌል፣ ናይ ሃዋርያት ፍኖት ብምክታል እመቤታችን ተንስኣያ ዕለት 16 ነሓሰ ከም ትንስኣየ ወዳ ተንስኣ ሞትሰ ለመዋቲ ይደሉ ሞታ ለማርያም ይዓጽብ ለኩሉ ሞት ነቲ ክመውት ዝግብኦ ወዲ ሰብ ስጋ ልበስ ይግብኦ እዩ። ናይ እመቤታችን ወይ እውን ናይ ወላዲት ኣምላክ ኣምላኽ ዝወለደት ንኣምላኽ ዘጥበበት ንኣምላኽ ብድንግልና ዝወለደቶ ንኣምላኽ
ኣብ ማሕፀና 9 ወርሕን 5 መዓልትን ዝፀረቱስ ናታ ሞት ግን ኣዝዩ ዘደንቕ እዩ ብምባል እዮም ቅዱስ ያሬድ ዘሚሩ ማለት እዩ። ስለዚ እምበኣር ብከምዚ መገዲ ኣዝዝዮም ለውሉድ እቺ ከይዶም ንዓለም ኩሉ ክንሰብኩ ኣዝዝዮም ኢልዋ ማለት እዩ። ብከምዚ መገዲ ሓዋርያት ብዒንቶም ዝረኣይዎ ምስክር፣ ብእዛኖም ዝሰምዖ ምስክር፣ ነዚ ድንቂ ተኣምር ሪኦም ንዓና ንህዝቢ ዓለም ወይ እውን ኣብ ዓለም ንዘለና ፀኒሕና ብድሕሪኦም ንእንመፅእ ጀነሬሽን ብድሕሪኦም ንእንመፅእ ውሉድ ክርስትያናት ህዝቢ ዓለም ኩሉ እዚ ስብከት እዚ ሰቢቆም ማለት እዩ። ስለዚ ብከምዚ መገዲ ቃል ኪዳን ካብቲ ደስ ዘብል ከዓ በዛ ዕለት እዚኣ ክቡር ስጋይ ቅዱስ ስጋይ ክቡር ደመይ ዝበልዕ ናይ ዘለዓለም ሂወት ኣላቶ ሕማቅ ወይ እውን ናይ ሲኦል እሳት ኣይትረክቦን እያ ናይ ዘለዓለም ሂወት ክህቦ እየ ነፍሱ ብሓጢኣት ተጨማሊቃ ከምትጠፍእ ንክትጠፍእ ኣነ ኣይፈቅድን እየ ብምባል ኣዝዩ ዓብይ ቃል ኪዳን ክኣትላ ማለት እዩ። ስለዚ ህዝበ ክርስትያን እግዚኣብሔር ዳሃበና ዓብይ ተኣምር ዝኾነ ዓብይ ዝኾነ ፀጋ እዩ ነይሩ። ንሕና ግን ብገዛ ፍቓድና ብስጋዊ እንታና እናተመላለስና ካብ ስጋን ደምን ናይ ክርስቶስ ኣምላኽና ርሒቕና ንርከብ፣ ካብ ጾምን ጸሎትን ርሒቕና ንርከብ። ነዛ ናይ 16 መዓልቲ ጾም ናይ 15 መዓልቲ ጾም ናይ 2 ሱባኤ ጾም ከይጾምና ከም ድሌትና እናበላዕና እናሰተናን እንነብር ብዙሓት ኣለና ማለት እዩ። ብዙሓት እዚ በረኸት እዚ ሓልፈና ስለ ዘሎ ኣብዚ ዓመት እዚኣ ዘይጾምና ኣብታ ትመፅእ ዓመት ሱባኤ ናይ እመቤታችን እዚአን 2 ሰሙን ፀይመ ብንስሓ ተሓፂበ ክቆርብ እየ ብምባል እስከ ቃል ኪዳን ምስ ገዛ ነብስና ኣለቶ ንመን ክሕሾ ንዓና ክሕሸና እግዚኣብሔር ንክባርኸና መንግስቲ ኣምላኽ ንኸውርሰና ማለት እዩ። ስለዚ እማ ኣምላክ እውን ሎቱ ስብሃት ንጎይታ ከምዚ ኢላ መለሰትሉ፣ ክቡር ወደይ እንሆ ብዓዒንቶም ረኣዩ፣ ብእዛኖም እውን ሰምዑ፣ በእዳዎም እውን ረምሰሱ፣ ካልኦት ድንቂ ድንቂ ዝኾኑ ስራሕካ ረኣዩ ብምባል ንሃዋርያት ባሪኻቶም። ከምዚ እናመስከረት ከዓ ምስ ወዳ ናብ ሰማያት ከይዳ ወይ እውን ናብቲ መንበራ ናብቲ መንግስቲ ሰማያት ኣሪጋ ማለት እዩ። ስለዚ እምበኣር ብከምዚ መገዲ ሃዋርያት ወላዲት ኣምላኽ እዚ እንዳበለት ከላ ጎይታና ሃዋርያት ሰላምታ ሂብዎም ብዓብዪ ሃጎስን ደስታን ሃዋርያት ናብ ደብረ ዘይት ተመሊሶም ብከምዚ መገዲ ነዚ ዓብይ ምስጢር ናይ እመቤታችን ነዚ ዓብይ ምስጢር ተኣምራ ዘለዎ ናይ እመቤታችን ብዛዕባ ናይ ስጋኣ ነገር ብዛዕባኣ ኩሉ እዚ ምስጢራት እዚ ሪኦም ማለት እዩ። ስለዚ ነዚ ኩሉ ምስጢር ንክርዩ ዝደረኸቶም ነገር እንታይ እንድሕር ኢልና ሓደ ጾም እዩ፣ 2 ጸሎት እዩ፣ 3 ንእግዚኣብሔር ምምሕፃን እዩ። እንታይ እዩ ኣጋጢሙ? ኦ ክርስቶስ ኣምላኽና ንሕና ብጥሪን እመቤታችን ንወላዲትካ ክንቀብር ከድና ሓደጋ ወዲቑና ስጋኣ ተሰዊሩ ናበይ ከም ዘእተኻዮ ኣይንፈልጥን እንታይ ከም ዝወሰዱ ኣይንፈልጥና ግለፀልና ብምባል ዘውትር ኣብ ዝገብሮ ጸሎት ይምህፀንዎ ነይሮም። ስለዚ ንሕና ውን ህዝበ ክርስትያን ብመጀመርታ ኣብ ሂወትና ዕንቅፋት ዝኾነና ስንክሳር ዝኾነና ሕንቅል ሕንቅልተይ ዝኾነ ሂወት እንድሕር ሓሊና ብዝተፈላለየ ነገራት እንድሕር ንፍተን ሓሊና ኮይና ብመጀመርታ እንታይ ክንገብር ኣለና? ክንፅሊ ይግበአና። ቀፂልና ውን ክንፀውም ይግበአና። ቀፂልና ውን ብዛዕባ እቲ ዘሸግረና ነገር ሱባኤ ክንኣቱ ይግበአና። ምስ እግዚኣብሔር ኣምላኽ እንታይ ክንገብር? ክንዘራርብ። ኦ እግዚኣብሔር ኣምላኽ እንታይ እዩ ዕንቅፋት ኮይኑ ዘሎ ጋሪዱን ዘሎ ነገራት ዕለ የለይ እዚ ከምዚ ዝኣመሰለ ፈተናታት በዚሑኒ ኣሎ። ውላድ ናይ ምስኣን ክኸውን ይኽእል እዩ፣ ሽግር ናይ ስድራ ቤት ክኸውን ይኽእል እዩ። ክንሳሕ ንሓስብ እሞ ኣብ ንስሓ ከይንመፀ ንሓጢኣት ዓዘቕቲ ክኸውን ይኽእል፣ ካብ ቅዱስ ቁርባን ዕንቅፋት ዘምፀልና ነገራት ክኸውን ይኽእል። ብዙሕ ብዙሕ ብስጋን ብነፍስን እንፍተኖም ፈተናታት እንድሕር ንዓና ሕንቅል ሕንቅልተይ ኮይኖምና ብጾምን ብጸሎትን ንእግዚኣብሔር ኣምላኽ ወይ እውን ንጎይታናን ኣምላኽናን መድሓናን ኢየሱስ ክርስቶስ ክንሓቶ ግበአና። ሃዋርያት ነዚ ስለ ዝገበሩ እዮም፣ ጸሎቶም ሰሚዑ፣ ምህላኦም ሰሚዑ፣ ሱባኤኦም ርኡ፣ ንጽሐ ልቦናኦም ርኡ፣ ኩሉ ነገራቶም ተዓዚቡ እግዚኣብሔር ኣምላኽ ብግዜኡን ብሰዓቱን ነዚ ምስጢር እዚ ገሊጹሎም ማለት እዩ። ስለዚ ንዓና እውን ነዚ ምስጢር እዚ ክገልጸልና ቅዱስ ፍቓዱ ይኹነልና። በዚ ዕለት እዚ ዕለት 16 እንተኽኢልና ንስሓ እቲና እንተንቆርብ ክንደይ ሰናይ እዩ። ምክንያቱ
ናብ በዛ መዓልቲ እዚኣ ዝቆርብ ክርስቶስ ናይ ሲኦል እሳት ኣይከርእዮን እየ፣ ንጥፍኣት ኣሕሊፎውን ኣይሂቦን እየ፣ መንግስተይ ከውርሶ እየ ኢሉ ቃል ኪዳን ንመቤታችን ኣትላ እዩ። ኣብ ዮሃንስ ወንጌል ምዕራፍ 6 ፍቕዲ 54 56 እንድሕር ኣንቢብና ስጋይ ዝበልዕ ደመይ ዝሰቲ ናይ ዘለኣለም ሂወት ኣላቶ። ኣብ 56 ውርድ ኢልና ተንቢብና ኢኸዓ ስጋይ ዝበልዕ ደመይ ዝሰቲ ኣነ ምስኡ ክነብር እየ ብምባል በቲ ዘይሓልፍ ቃሉ ተዛሪብ እዩ ማለት እዩ። ስለዚ ኣብ መወዳእታ ዝተፈተኹም ህዝበ ክርስቲያን ንሕና እውን ናይ እመቤታችን ቅድስት ድንግል ማርያም በረኸት መታን ክንካፈል እስከ ነዘን ነጥብታት ንረአየ መጀመርታ በረኸት ናይ መቤታችን ካሓድረና ንሳ ዘውትር ኣብ የማን ኣምላክ ቆይማ ንስሌና ስለ እትልምን ንመቤታችን ውዳሴ ማርያም ናይ ዕለት ውዳሴ ማርያም እንተገደደ ከነብፅሕ ይግበአና። ናይ ሶኒ ኣብ ሶኒ ናይ ሶሉስ ኣብ ሶሉስ እናበልና ንመቤታችን ነፍቅራ እንዳሕር ኮይና ውዳሴ ኣ ክነብፅሕ ኣለና። ብዙሓት ህዝበ ክርስትያናት ንድንግል ማርያም ነፍቅራ ኢና ንብል፣ ፍቅርና ግን ናይ ኣፍጥራሕ ምክንያቱ ነፍቅራ ንብል ውዳሴ ማርያም ግን ኣይንደግምና ነፍቅራ ንብል ብፀሎት ደግፍና ብምባል ንመቤታችን ኣይንምሕፀናን ኢና። ነፍቅራና ንብል ናይ ኣፍ ጥራሕ ኮይና ተሪፍና ኣለና። ብዙሓት ማለት እዩ ኣገልገልቲ ናይ ቤተ ክርስትያን ከይተረፍና ፀሎት ውዳሴ ማርያም ከይደገምና ንውዕል ብዙሓት ኢና። እዚ ጌጋ እዩ ንድንግል ማርያም ነፍቅራ እንዳሕር ኮይና ንዕለት ውዳሴ ማርያም ከነበፅሕ ይግበአና ማለት እዩ። ንመንክሕሾ ንዓና ክሕሸና ትኸላይ ብፍፁም ሓጎስ ተስካራ ንግበር። ተስካር ናይ እመቤታችን ምግባር ማለት ንድንግል ማርያም ምዝካር ማለት በረኸት ናይ እመቤታችን ምክፋል ማለት እዩ። ብኸመይ እንድሕር ኢልና በዛ ዕለት እዚኣ ምፅዋት ኣውፂና ካብ ዕሽር ካብ ገንዘብና ዕሽር ኣውፂና ንድኻታት ብምሕጋዝ ንዝጠምኡን ንዝጠመዩን ብምብላዕ ብምእንጋል ካብታ ዕሽር እንድሕር ኣውፂና ብስም ቅድስቲ ድንግል ማርያም ኢልና እንድሕር ሂብና ብሓቂ ብሓቂ ገነት መንግስተ ሰማያት ንወርስ ማለት እዩ። ምክንያቱ በላዒ ሰብ 78 ዝኣኽቡ ሰባት በሊዑ ክነሱ ግን ተስካር ናይ ቅድስቲ ድንግል ማርያም ወለዱ ገብሩ ስለ ዝነበሩ ናይ ድንግል ማርያም ፍቅር እውን ኣብ ልቡ ስለ ዝነበረ እዛ ናታ ተስካር እዚኣ ብስም ቅድስቲ ድንግል ማርያም ጣሳ ዝሑል ማይ ኣስትዩ ስለ ዝነበረ ብሰሪ እዛ ተስካር እዚኣ እዩ እግዚኣብሔር ነብሱ ምሂርዎ። ኣብ ፍርድ ብዝቆመሉ እዋን እመቤታችን ተስካረይ ዝገበረ ስመይ ዝፀውዐ ብስመይ ጣሳ ዝሑል ማይ ዘስተየ ክምሕረል ክኢልካን እንዲኻ ወደይ መዓረይ ወደይ ፍቁረይ መሓሮ ይቕረበሎ ብምባል ንስሊኡ ደው ምስ በለት እያ በላኣይ ሰብ ድሒኑ። ስለዚ ንሕና ውን ካብ ዝተፈላለዩ ነገራት ክንድሕን ተስካራ ንግበር። በዛ ዕለት እዚኣ ከዓ ስጉኡን ደሙን ናይ ጎይታናን ኣምላኽናን ኢየሱስ ክርስቶስ ምቕባል ምስጋና ይብፀሓዮ ጎይታ ዓለም ብምሕረቱ ከዓ ይጥምተና ማለት እዩ። ነዚ እንዳሕድ ጌርና እግዚኣብሔር ፍታዊ እዩ። በቃ በዓሉን ሓዋርያት ዝገለፀሎም እዩ ነገር እዚ ማለት እዩ። ስለዚ ብከምዚ መገዲ ነዚ በዓል እዚ ከነኽብሮ በዚ መዓልቲ እዚ ዝተገብሩ ድንቂ ድንቂ ተኣምራት ብውሕዱ ካብ ባሕሪ ብጭልፋ ነዚአን ይመስሉ ማለት እዩ። ስለዚ ዕለት 16 ዓመት ነሓሴ ፍልሰታ ነኽብረሉ መዓት ምክንያት ካብዚ ተበጊሰያ ቅድስቲ ቤተ ክርስትያንና እሞ ናይዚ በረኸት እዚ ተሳተፍቲ ስለ ዝገበረና ንእግዚኣብሔር ኣምላኽ ክብሪ ምስጋና ንዕኹኖ ርሑስ በዓል ይግበረልና እመቤታችን በተን ልምሉማት ዝኾኑ ኣእዳዋ ንሃዋርያት ከም ዝባረኸቶም ኩሉ ንዓይንና ኣኻትኩም ንኩላህና ትባርኸና። ኣብ ገዛናን ኣብ ሂወትናን ዕንቅፋት ንዝኾኑና ኩሉ ብፀሎታን ብማላድነታን ብናይ ኣደነት ፍቕራን ኩሉ ክትኣልየልና ዘውትር ብፀሎት ክንምሕፀና ይግበአና። ከምኡውን ጎይታናን ኣምላኽናን መድሓናን ኢየሱስ ክርስቶስ ኣብ ትሕቲ ዕፀ መስቀል ንዮሃንስ ወንጌላዊ እነህት ኣዴኻ ብምባል እነሀ ወድኺ ብምባል ኣብ መስቀል ተሰቂሉ እንከሎ ጎይታ ዝሃበና ኣደ ስለ ዝኾነት ነዚ ዝገበረ ልኡል እግዚኣብሔር ነዚ ዝገበረ ጎይታናን ኣምላኽናን መድሓናን ኢየሱስ ክርስቶስ ክብርን ምስጋናን ኣምልኾን ስግደትን ንዑ ይብፅሓዮ። ብድጋሜ ርሑስ በዓል ይግበረልና። ንዓይን ድኹም ሓውኹም ኣብ ፀሎትኩም ዘክርኒ እዚ ፕሮግራም እዚ ጠቃሚ ኮይንኩም እንዳረኪብኩሞ ናብ ካልኦት ሰባት ሼር ግበርዎ፣ ላይክ ግበርዎ፣ ሳብስክራይብ ብምግባር ከዓ ናይዚ ዩቱብ ቻናል ኣባላት ክትኮኑ ይላብወኩም። ኣላዒሉ ዘጀመረኒ ኣጀሚሩ ንዘፈፀመኒ ንልኡል እግዚኣብሔር ኣምላክ ክብሪ ምስጋናን ኣምልኾን ስግደትን ንዑ ይግባእ። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።